سلام ندعنا قبلنا تخطاتلتي أخسماوين مرة حفاش AMN نزي ساعات زي تسنادو زيناتات النو بلما RST زينا أب تقراي داقما يكونات نمجمار لعلو تعدراوي مدلاوات يفتمو كنزلو تفلتو كجلا نبر حوحات كابت حتى تنت نمهدامن أب سلطان نمزنحنا كبله نتقراي نابكالو زور كونات المكران يأتو كنزلو تقادانيت أرقاش آدانة قلتن كاب موت نلعلي انتاي كنرينا ندل زلنا تقارو قال بعلت مويات عنان تقادانيتن زانتاو زينانا غيرنا حريما يلنا سبب سلطان فيدرالن حوحاتن حدشت وتعدراوي من قسقاسات الجميرو ميلو أفريكان ريبورت دبوب السودان أبتقادو بإثيوبيا زركب معسكر سراويت القبطي كم زعزوتو تحبيرو نزيو من كالوتن زرزر كسعبيو سناي مكتتال أب تقراي داقماي كونات نمجمار لعل وتعدراوي مدلاوات يفزمو كمزلو تفليدو بأسمرا زرقف كم في حوحات مس فيدرال منغستي قطتاوي وتعدراوي قجت نمجمار كمزو السنة تقليزو أيتا جيتاتشو ردان أمباسادر ريدوان حسينن نتزت على وتعدراوي من قسقاس بوقعي أقالي عم اتحدش وتعدراوي مدلاو نتي أب تقراي زسفن جمارو سلام ناب كبير قلولاو كودغو كم زخل تنتنتي تنقعو أب سمين إثيوبيا مالتاب تقراي نخلت عمتات زغتزل دماوق زغتن تسفا سلام زمزن سممعنة بريتوريا دحر 4 عمتات نافتو مفراس زمرح هزوزن أسنبادن وتعدراوي مدلاو يقبر كمزلو تقاهدو كاند تدراجر توعلو سلام بريتوريا زنبرو أيتا جيتاتشو ردان أمباسادر ريدوان حسينن بحبار أبزوزوو وقعو صحوف كم زحبرو بمنغست إيرترا زرقفن نتناي سلام سممعنة زقاومن ناي حوحات حدا كفي مس فيدرال منغست إثيوبيا قطتاوي وتعدراوي قجت نمخفات ملؤ وتعدراوي وسانة كم زحلفن مدلاوات يكايد كم زلون أرقاقيزوم كم تبصابتهم لعلو تبسلطان ازي أبوش تحوحات تفاتيرو زلو حدش وتعدراوي كتلة نتي بخلتشن 14 متمرد أبي جنوب أفريقيا زتفرمه ناي سلام سممعنة بوقع بمفراس تقراي داقماي ناب وقن عنوة نمئتاو ينكساغسلو كبلو قنيزوم ازي بأسمرا زرقف قجلة علامو نتز سفن ناي سلام كيد مزراقن أبي العلي فيدرال منغستي وتعدراوي مدقعت مفناون مخانو اتون بوليتيكينياتات قنيزوم ايتا جيتاتشو ردان أمباسادر ريدوان حسينن أبتزوتو وسطو مقلتي اتي قجلة نربحا قداماوي حيلتات بمقلقال نت حزب تقراي كابوق عارفو تنفاس زرخبلو ناي سلام هاهو كمن زعيدللو كبلو قاليت أمو اتوم مسابة سلطان أسميروم كم زحبرو ازمن كسغاس زين ربحا حزب تقراي يخون نربحا ملا هاقر إثيوبيا كل زي كونس سلطان بحيل نمتشباطن ننايك أربا قربا بالتهاقرات استراتيجيكاوي ربحا نملقاسن زت عالم أيو دمايلوم إذا حدش معبالزي أبقرنا أفريكا حدش ناي حيل ميزان زي مرقاقان كم زفتر اتوم بوليتيكاوي تنتنتي قلتو حوحات اتباس مراي قبرلو زبحال دقاف نتي زباوي وطري زيادة زقاددون نكلتيوم وقنات نابزي تدلي دما وق زملسن مخانو أفليتوم أيتا جيتاتشو ردا أب مقلتيوم كم زحبرو حزب تقراي كابز حزز كايد زلو ناي وقت رمبا رسو كرحقن نتز ترخب سلام كحلون تقويعوم بتوساخي فيدرال منغستون نتكونتات بتعقستن بتنقاغن كحزو كم زقبا التحساسيبوم أمباسادر ريدوان حسين بوغنوم محبرسب عالم نزي سممعنة بريتوريان مفراس زقبر زلو نايكونات مدلاو بترك الخونونون عبقون سلام كقومن أغنزيبوم إذا حبريتازي كابتوم قدتا أبت كيد سلام زنبرو لعلوت مرح تزوات بمخانو اتسقات ناي حق كونات ناي مجمار تخولو لعلواي مخانو يملكت فيدرال منغستي إثيوبيا يخون اتنازم مخنيات كونات زخون زلو حوحات بزعبا ززوات حبراو صحف كساب حزي زهابو وقعو ملاش يلن يخون انبر ابتو زوازلو وتعدراوي من كسغاسات بعتو بيكتاتلو كمزلو نكفل زينا نازبتح حبريتا يرد قجلة نبر حوحات كابت حتاتنت نمهدامن أب سلطان نمتنحن كبل نتقراي نابكالو زركوناتن مكران يأتوا كمزلو تقاداري تارقاش أدانة قليزن ات قجلة مستطر حزب تقراي زخونا منغست إيرترا مالتون شعبية حدوش سلطاوي محزنة مسريتو كمزلون ازدمان اتز ترف رهوا حزب نمتفاء زعلم مخانو قليزن حزب تقراي كابت زوردو عمي قسلي سبعوي كيساران قطباوي عنوتن كيحاوي خلو وشتاوي
ፖለቲካዊ ምስሕሓብ መራሕቲ ሕወሓትን ካብ ተሓታትነት ንምምላጥ ዝግበሩ ዘለው ወታደራዊ ምንቅስቃሳትን ነቲ ክልል ዳግማይ ናብ ኣፍ ደገ ጥፋት የብፅሕዎ ምህላዎም ወግዓዊ ዘብጻባት ይገልጹ። ነበር ተጋዳሊትን ፖለቲካ ተንታኒትን ኣረጋሽ ኣዳነ ንጋዜጣ ወጋሕታ ኣብ ዝሃብኦ ፍሉይ ቃለ መጠይቕ ከም ዝገለጾ እቲ ኣብ ውሽጢ ሕወሓት ዝርከብ ጉጅለ ንመወዳእታ ዕላማ ገይሩ ሒዝዎ ዘሎ ጉዳይ ኣብ ስልጣን ምጽናሕን ናይ ባዕሉ ማቻ ናብራ ንምውሓስን ጥራሕ እዩ ኢለን። ተጋዳሊት ኣረጋሽ ኣስሚረን ከም ዝሓበረኦ እዚ ኣካይዳ እዚ ንዲሞክራሲ ወይ ንምምሕያሽ ናብራ ህዝቢ ዝዓለመ ዘይኮነስ ካብቲ ብሰንኪ እቲ ዝሓለፈ ኩናት ዝመጽእ ናይ ተሓታትነት ፍርሒ ንምምላጥ ዝግበር ዘሎ ናይ ህዝቢ ጽዋን ፈተነ ምዃኑ ዕላዊ ገይረን ኣለዋ። እቲ ኣብ ክልል ትግራይ ተፈጢሩ ዘሎ ፖለቲካዊ ውጥረት ካብ እዋን ናብ እዋን እናገደደ ይመጽእ ኣሎ ዝበላ ተጋዳሊት ኣረጋሽ ብሰንኪ እቲ ዝሓለፈ ኩናት ኣሽሓት መናእሰያት ከም ዝጠፍኡ ጸጋታት ከም ዝዓነወን መሬት ትግራይ እውን ክሳብ ሕዚ ኣብ ትሕቲ ዝተፈላለዩ ሓይልታት ከም ዝርከብን ኣዘኻኺረን። ይኹን እምበር እቲ መሪሕነት ነዚ ኩሉ ዓብዪ ጥፋት ገምጊሙ ንህዝቢ ትግራይ ይቕሬታ ከም ዘይሓተተ ብምውቃስ ኣብቲ ክልል ልዕልና ሕግን ተነጊሱ ስርዓት ዘለዎ መንግስትን ምርግጋእን ተመጺኡ ተሓተቲ ከም ዘስዕበሉ ስለ ዝፈልጥ ምርግጋእን ሰላምን ክፈጥር ከም ዘይደልዩ ኣቃሊዕን። ሓደ ፖለቲካዊ ሓይሊ ኣብ ውሽጢ ቅልውላው ኣብ ዝወድቀሉ እዋን ወታደራዊ ምስሕሓብ ከም መህደም ስትራቴጂ ክጥቀመሉ ምፍታኑ ልሙድ ምዃኑ ድማ ኣረዲአን። እቲ ጉጅለ ንባዕሉ ካብ ዘለዎ ከቢድ ጭንቀትን ውጥረትን ዝነቐለ ብሓንጎሉ ንሰላማዊ መንገዲ ክሓስበ ይኽእልን ክብላ እውን ገሊፀን። ብተወሳኺ እቲ ዝሓለፈ ኩናት ብሰላም ንከይውዳእ ቀንዲ ዕንቅፋት ዝገበረ መንግስቲ ኤርትራ ሻዕብያ ምዃኑ እናፈለጡ ሕዚ ምስኡ ወገን ኮይኖም ነቲ ዝተረፈ ጥፋት ንምምላእ ዕድል ይፈጥሩ ከም ዘለው ብምግላጽ ገበን ምትሕብባር የካየድ ምህላው ኣረጋጊጸን። እቶም ቀንደኛታት መራሕቲ ጉጅለ ሕወሓት ብስርቅን ብቕትለትን ዝሰኸሩ ንሰብን ንመንእሰይን ምቕታል ከም ልሙድ ዝርኡ ምዃኖም እተን ነበር ተጋዳሊት ብትኹረት ዝገለጾ ቃል እዩ። እዚ ኣብ መንጎ እቶም መራሕቲ ዘሎ ናይ ስልጣን ድሌትን ምስሕሓብን ነቲ ህዝቢ ብኣውራጃን በዓሌትን ብምክፍፋል ሓደሽቲ ናይ ሓይሊ ሚዛን ንምፍጣር ዝግበር ዘሎ ፈተነ ምዃኑ ተፈሊጠሉ ኢለን። እዚ ምክፍፋል እዚ ናብ ታሕተዋይ መዋቕር ጸጥታን ናብ መላ ህዝብን ብምውራድ ንኹሉ የማናይን ጸጋማይን ናይ ምግምማዕን ናይ ባዕሉ ደጋፊ ጥራሕ ናይ ምድልዳልን ሓደገኛ ስጉምቲ ይውሰድ ምህላው ኣረጋጊጸን። ተጋዳሊት ኣረጋሽ ኣዳነ እዚ ዝካየድ ዘሎ ምንቅስቓስ ብመላ ህዝቢ ትግራይን ብማሕበረሰብ ዓለምን ብትርክርአ ከም ዘለዎ ኣጠንቂቐን ኣለዋ። ህዝቢ ትግራይ ጉዳዩ ብስምምዕነት ሰላም ፕሪቶርያን ብዲፕሎማስያዊ ዘተን ጥራሕ ክፍታሕ ከም ዝጸበ ምስ ገለጻ እዚ ብውሕዳን መራሕቲ ዝዝወር ዘሎ ናይ ኩናት ወረታት ንረብሓ ህዝቢ ዘይውክል ምዃኑ ሓቢረን። ሕወሓት ዘይተዛዘመ ብሔራዊ መኸተለን ንምባሉ ንብዙሓት ኣቆዲዑ። ኣብ ትግራይ ዝወሃቡ ዘለው መግለጽታትን ኣብ መንጎ ወታደራዊ ምድላዋትን ስምምዕነት ሰላም ፕሪቶርያን ዘሎ ኣፈላላይ ከምኡውን ጉዳይ ምልመላ መናእሰያት ትግራይን ርሱን ክትዓልዒሉ ተባሂሉ ድሕርቲ ንኽልተ ዓመታት ዝቐጸለ ደማዊ ውግእ ኣብ ክልል ትግራይ ዳግማይ ወታደራዊ ምድላዋትን ዘይተዛዘመ መኸተን ኣለኒ ክብል ሕወሓት ይገልጽ ኣሎ። እዚ ሓድሽ ምዕባለ ህዝቢ ትግራይ ካብ ሳዕቤን እቲ ዝሓለፈ ኩናት ከይሓወየን ከሎ ነቲ ክልል ናብ ምንታይ ኣንፈት የምርሖ ኣሎ ዝብል ከቢድ ስጋትን ሕቶታትን ይለዓሉ ከም ዘለው ተገሊጹ። ብዕልዋ ጊዜያዊ መንግስቲ ተሸይሞም ዘለው ሓላፊ ቢሮ ጉዳያት ኮሙኒኬሽን ትግራይ ዶክተር አብርሃም ሓጎስ ኣብ ዝሃብዎ ወግዓዊ መግለጺ ልኡላውነት ትግራይ ብምርግጋጽ ተመዛበልቲ ወገናት ናብ መረበቶም ምምላስን ዘይሕጋውያን ዕጡቓት ካብቲ ክልል ብምውፃእ ኣብ ትሕቲ ጽላኢ ዝሳቐ ዘሎ ህዝቢ ሓራ ምውፃእን ቀንዲ ዕማማት ካቢኔ ሕወሓት ምዃኑ ኣፍሊጦም። እቶም ሓላፊ ቢሮ ዘይተዛዘመ ብሔራዊ መኸተ ናይ ተሓዱሽ ካቢኔ ቀንዲ ዕማም ምዃኑ ብወግዒ ሪፖርት ገይሮም ኣለው። ይኹን እምበር እዚ ኣቀራርባ እዚ ምስቲ ብሰላማዊ መንገዲ ክፍታሕ ትፅቢት ዝግበረሉ ውዕሊ ፕሪቶርያን ዝጋጮ እዩ ዝብሉ ሰከፍታታት ካብ መርበባት ሓበሬታን ተንተንትን ይስማዕ ኣሎ። መበል 38 ዓመት መዓልቲ ሰማዕታት ሕድረ ስዋኣትና ንምውሓስ መሰል ርእሰ ውሳነና ብዝብል መሪሕ ቴማ ንምኽባር ምድላዋት ይግበር ኣሎ። ሰነ 15 መዓልቲ ሰማዕታት ትግራይ እቲ ሓዱሽ ካቢኔ ነቲ ብሔራዊ መኸተ ንምስላጥን መሰል ርእሰ ውሳነ ህዝቢ ትግራይ ንምርግጋጽን ኣለዎ ዝብል ውሕሉል መታለሊ መግለጺ ዶክተር አብርሃም ሰፋሕ ትርኢቶታት እናተኣናገደ ይርከብ። እዚ ወግዓዊ መግለፂ እዚ ኣብ ውሽጢ ህዝቢ ርሱን ክትዕን ተቃውሞን ወሊዑ ከም ዘሎ
ካብ ዝተፈላልዩ ነበርቲ መቐለን ጸብጻባት መራኸቢ ሓፋሽን ምርዳእ ይከኣል ብሰንኪ እዚ ሓራ ናይ ምውፃእ ዕላማ ኣብ ዝተፈላልዩ ከባብታት ትግራይ ሓደሽቲ መናስያት ናብ ውትድርና ናይ ምምልማልን ምግፋፍን ስጉምትታት ይውሰደሉ ብዙሓት ነበርቲ ብውልቀ ሰብ ደረጃ ኣብ ዝህብዎ ዘለው ርእቶታት እቶም ቀዲሞም ዝተሰውኡ ኣእላፍ መናስያት ትግራይ ስድራ ቤቶም እንታይ ዓይነት ካሕሳ ረኺቦም ቤተሰብ ስዋት ኣብ ከቢድ ቁጠባዊ ፀገም ወዲቖም መሰል ስዋት ብካድረታት ሕወሓት እናተረገፀን ከሎ ሓዱሽ ናይ ሞት ፃውዒት ምቕራብ ግቡእ ኣይኮነን ክብሉ ይነቕፉ ኣብ ሓደ ከባቢ ኩናት ጠጠው ኢሉ ናብ ናይ ሰላም ከይዲ ድሕሪ ምእታው ከምዚ ዓይነት ዘይተዛዘመ ብሄራዊ መኸተ ዝብሉ ቃላት ምጥቃም ነቲ ሰላማዊ ከይዲ ከም ዘዳኸሞ ፖለቲካዊ ተንተንቲ የረድኡ ማሕበረሰብ ዓለም ጉዳይ ትግራይ ብመሰረት ስምምዕነት ሰላም ፕሪቶሪያ ብሰላማዊ ዘተን ልዝብን ጥራሕ ክፍታሕ ከም ዘለዎ እዩ ዝኣምኑ ነዚ እውን ኣደራዳሪ ውዕሊ ሰላም ፕሪቶሪያ ኦሊሰጎን ኦባሳንጆ 4 ሰነ 2018 ዓ.ም ናብ ትግራይ መብጻሕ ምግባሮም ነዚ ቁልጭ ኣቢሉ ዘርኢ ሓቂ ኮይኑ ከሎ ዘይሕጋዊ ካቢነ ሕወሓት ህፃናት ትግራይ ብሓይልና ገፈፈን እናገደደን ዘይተዛዘመ ምኸተለን ብምባል ንምኸተ ዝጠቅም ጨቆን ሕግታት ብምርቃቕ ኣብ ልዕሊ ህዝቢ ትግራይ ሰብኣዊ ጥሕሰት ይፍጽመሎ ዝበሉ ተቃውሞታት ካብ ውድባት ፖለቲካ ትግራይ እናበጽሑ እዮም እቶም ጸብጻባት ከም ዘመልክትዎ ህዝቢ ትግራይ ሕዚ ዘድልዮ ዳግማይ ኩናትን ምልመላ ወታደራትን ዘይኮነስ እቲ ተጀሚሩ ዘሎ ናይ ሰላም ከይዲ ፍረፍሪው ተመዛበልቲ ብሰላም ናብ መረበቶም ዝምለስሉን ኣካላውን ስነኣእምራውን ሕዌት ዝረኽብሉን ባይታ ምፍጣር እዩ ዘለዎ ዝብሉ ጠለባት ይቕጽሉ ኣለዉ ስለዚ እቲ ዘይሕጋዊ ካቢነ ሕወሓት ዘውፅኦ ዘሎ መግለጽታት ንህዝቢ ትግራይ ዘይውክልን ምስቲ ኣብ ባይታ ዘሎ ናይ ህዝቢ ናይ ሰላም ድሌት ዝተረሓሓቐ ምዃኑ ብዙሓት ደቂ ትግራይ ርእይቶኦም ይዕርፍ ኣለዉ እቲ ዘይሕጋዊ ካቢነ ሕወሓት ዘይተዛዘመ ምኸተን ታሊዎ ነቲ ካቢነ እዩ ዝምልከት እምበር ንህዝቢ ትግራይ ዝምልከት ኣይኮነን ዝብሉ ተቃውሞታት ድማ ቀፂሎም ካብ ሞት ንላዕሊ እንታይ ክንርኢ ኢና ንድለ ዘለና ተጋሩ ቃል በዓልቲ ሞያ ጥዕናን ተጋዳሊትን ዛንታው ዜናና ጌርና ሓሪና የለና ብሰንኪ ስሕተት መሪሕነት ሕወሓት ዘጋጠመ ናይ ፅንተት ኩናት ዘስካሕክሑ ሰብኣዊ ቅልውላዋትን ስነኣእምራዊ ስብራትን ብዓይነ ርኤ ብምባል ፅሑፋት ዝጀመረት ተጋዳሊት ሩታ ታፈረ ኣብቲ ኩናት እዋን ዝተሰውኡ ኣካላቶም ዝጎደሉን መሓዝቶም ዝሰኣኑን መናሰይ ትግራይ ዝበፅሖም ማሕበራውን ስነኣእምራውን ቅልውላው ንሓደ ወለዶ ዘተርፍ ከቢድ ሓደጋ እዩ ዝበለት ሩታ ድሕሪ እቲ ኩሉ ክሳራታትን ሂወትን ዕንወትን ንህዝቢ ናብ ሞትን ስቃይን ዝመርሑ ዘለዉ ኣካላት ተሓታትነት ስነ ምግባር ዘይብሎምን እዮም ክትብል ነቐፌት ኣቕሪባ መንእሰይ ትግራይ እባ ካብ ሞት ንላዕሊ እንታይ ክርኢ እዩ ተደልዩ ዝብል ሕቶኣ ዝምልከቱ ኣካል ክምልሶ ትጠልብ ተጋዳሊት ሩታ ታፈረ ቀፂላ ኣካላቶም ተቆራሪፁን ተበታቲኑን መን ምዃኑ ምልላይ ከይተኸኣለ ኣብ ጭረት ተኣኪቦም ዝተቐበሩ መናእሰይ ትግራይ ፍትሒ የድልዮም እዩ ኣብ ልዕሊ ተጋሩ ዘጋጠመ ፍጻመ ንቡር ሰብኣዊ ሓሳብ ዘይፀሮ ቃንዛ እዩ ብዓይንና ዝረኣናዮ ክትብል ዕለታዊ ፍጻመታት ኣብቲ እዋን ፅንተት ዝነበረ እዩ ክትብል ድማ ተዘንቱ ኣብቲ ቅድሚ 3-4 ዓመታት ኣብ ትግራይ ዝተኻየደ ደማዊ ኩናት ፈለማ ኣባል ክፍሊ ሕክምና ኣርሚ 3 ድሓር ድማ ኣርሚ 31 ዝነበረት ሩታ ታፈረ ዝረኣየቶምን ዘሕለፈቶምን ዘስካሕክሑ ፍጻመታት ዘንፀባርቕ ህዝባዊ ጽሑፍ ብዙሓት መናስያት ትግራይ ዘይተንፈስዎ ግን ብዓይኖም ዝረኣይዎን ዘጋጠሞምን ፍጻመ ብምዃኑ ብበዝሒ ይቀባበልዎ ኣለዉ እዚ ጸብጻብ እዚ ኩናት ካብቲ ብርሑቕ ኮንካ ብዜና ትሰምዖ ወይ እትሪኦ ንላዕሊ ኣብ ውሽጢ ደማዊ ባሕሪ ዝነበሩ ሰባት ዘሕለፍዎ ዘይሕከኽ በሰር ሕልናን ኣብ ልዕሊ መሪሕነት ዘለዎም ከቢድ ናይ እምነት ቅልውላውን ብዕምቆት ዘብርህ እዩ ኢለ እየ ዝኣምን መርገፂኣ እዩ ከምቲ ካብቲ ናይ ዓይኒ ምስክርነት ጽሑፍ ዝተረኸበ ሓበሬታ ዘመልክቶ እቲ ሓኪም ኣብ እንዳባጉና ሳምረ ወልድያ መርሳ ሃይቀ ጭረትን ካልኦት ሓያሉ ቦታታትን ዘጋጠሙ ህልቂታት ብቐረባ ተዓዚበ እየ ዝብል ዛንታ ዝዘርዘረት ኮይና ብፍላይ ብናድሮንን ብቆምብላታትን ኣካላቶም ዝተበታተኑ ንኡሳን መናሰይ ስጋዊ መንነቶም ንምፍላጥ ኣብ ዘይከኣለሉ ደረጃ በፂሖም ካብ ምርኣይ ንላዕሊ ግፍዒ የለን ድማ ትብል ኣብ መሪሕነት ዘለው ኣካላት ዘነፃፀረ በሊሕ ነቐፌታ ዘጠቃለለ ጽሑፍ ሩታ መንእሰይ ትግራይ ቆለ ኩናት ዘለዎም ሓለፍቲ ንምጥባር መንእሰይ ክመውት ከም ዘይብሉ ድማ ትምዕድ እቲ ሓኪም ብዘቕረበቶ ሕቶ መሰረት ካብ ሞት ወፃኢ እንታይ ክንርኢ ኢና
ندل ناب موت مجد داغماي نجدد زلنا زي تملس حتو كل منسي تجرأيو اتهم أبسلطان زلو أكلات بسنا مقبار بقنعنان بسباونتن زي تهانتو زي كونس بموت كالوت تدغيمهم نابسلطان زديبو مخانم زقلت تتقادالي تروتا تافره أب تجرأي زلو حلفتي رأسهم زشومو نهزب زي ربحو سلام زي حسبون مرحتيوم كتب الدمات قلتهم نهزبي بتدقاقامي ناب كينات كأتو وخلو سقيل كام غبال كام زي قبع بمحبار أب تجرأي اتنايز انت تفتزامه مليسو كي اللعال سقاتا بمقلات هزباوي تقبالنت كهلو عي قبعن مخنياتو عبوشت محبرسب عبي ناي حقي ناي مريحنة حتو تاتلو مجمران ساتهم مستملسو زغطل كن حسبلو بمبال صحفات زازم ደቡብ ሱዳን ኣብ ጥቓ ደቡብ ኢትዮጵያ ዝርከብ ማዕስከር ሰራዊት ግብፂ ከም ዝዓፀወት ተሓቢሩ ደቡብ ሱዳን ኣብ ሸነኽ ላዕለዋይ ናይል ከባቢ ፓጋክ ክንቀሳቐስ ዝፀንሐ ማዕስከር ሰራዊት ግብፂ ብወግዒ ክዕፅው ትእዛዝ ኣመሓላሊፋ ኣብቲ ምስ ደቡብ ኢትዮጵያ ዘዳውብ ከባቢ ዝነበረ ወታደራዊ ማዕስከር ግብፂ ኣብ ዙርያ ግድብ ህዳሴ ዘለዋ ረብሓ ንምሕላው ትጥቀመሉ ዝነበረት እስትራቴጂካዊ ማእከል ክትትል ከም ዝነበረ ጸብጻባት ይሕብሩ እዚ ውሳነ ደቡብ ሱዳን ኣብ ሓይለ ሚዛን ዓብይ لوطي كم زخيلن اتا هاجر بسنك كوينات حد السودان زودغ نقد ندادي كونه نمكح حاستي مس إثيوبيا زلوا قطباون تحت قرصاون متأسسار نبعباي زلوا دليت مرايا مخانو تنتنتي قلصو أب باغاك زنبر معسكر سراويت قبزي سبمويا تكنيكن لوجستيكن حاويسو أستات كلتميتن سوسان زخونو قبصاوان كم زنبرو اتحابريتا يرد ركبتن كلت هاجرات عبزن زحلفا وحدات سمونات عبوطر كم زنبر زنقر كوينو از اوانا وسانة دبوب سودان عب بوليتيكا سلالفات زبا عبي مزرار بزعبا كوينو يركب أب موداتا بتنتانا بنريو زينا كنبلكم سبا سلطان فيدرالن حوحاتن حدشتي وتادراوي من قصغاسات الجميرو ميلو أفريكان ريبورت نزل سقات كوينات أب منقوزهم حيلتات سعيبو ناي أفريكا حبرت فولي لوخ أوليساغون أوباسانجو نسلام بريتوريان مدحانن كوينات نمكل خالن مثل دكتور دبرجون قبر ميكايل أب مغالا مزتاهم زذكر كوينو منقست فيدرال نحوحات بقداج عدغات يململ اللو كبل يخصص اللو حوحات بوغنو سراويت فيدرال أب سمين معراب تقراي مدقعت درون فتيم وزبلو ناتو كوينات مقهارت بروبوغانداتات قتيلوم أب تقراي داقماي ناي كوينات دن دس ينفسلو قدم حيدت عامتات زتفرمن اي بريتوريا سممع سلام فريسو نابز خفة دماو قجتن مملاس سبقوم تتاتي وصدو كمزلو زحبرو مرقاقت تتاتي وزلو زبالة أفريكان ريبورت أب تقراي حدش وتادراوي من كسغاتن ناي قداج عدغات ململان كمزلو سيعبو زباوي سقاتن تلتيل اللو جمايلو أب تقراي زلو وتادراوي مسححاب نابزل على درجة بتحوي ركب مسبلة ናይ ኢትዮጵያ ብሔራዊ መረዳት አንድነትን አገልግሎት ዋና ዳይሬክተር ሬድዋን ሁሴንን ፕሬዝዳንት ጌታቸው ረዳን በሐባር ኣብ ዘውፅዎ መግለጺ ህወሓት ሓድሽ ወታደራዊ መጥቃዕቲ ንምኽፋት ይዳሎ ከም ዘሎ አጠንቂቆም ኣለው ክብል መወከሲ ዝተጠቐመ አፍሪካን ሪፖርት እዚ መግለጺ ከም ዝሕብሮ ህወሓት ሓድሽ ናይ ህዝቢ መልመላ አገዳዲ ሕጊ ብምውፃእ ንነበርቲ ትግራይ ብግዳጅ ናብ ወታደራዊ ማሰልጠኛታት ይእቱ ከም ዘሎ ኣዘኻኺሮም ብመሰረት ትካል መጽናዕቲ ግጭት زهابو تنتنا ازينا حوحات من قصغاس قدمتي اب موداتا سنه زجمر كرمت زنابنتن مس حبرتسب عدم حران منقست فيدرالن زسحب زلو معراب تግራይ ንጸለምትን ሒዙ ንምምላስ ዝዓለመ መጥቃዕቲ ከም ዝኸፍት ጠልዮም ነዚ አንጠልጢሉ ዘሎ ናይ ኩናት ደመና ንምክልኻል ናይ አፍሪካ ሕብረት ላዕለዋይ ወኪል ኦሊሰጎን ኦባሳንጆ ምስ አህጉራውያን ልኡኻት ብምዃን ናብ መቐለ ምጓዓዞም ዝዝከርዩ ኦባሳንጆ ምስ ዶክተር ደብረጽዮን ገብረ ሚካኤል ኣብ ዘካየድዎ ዘተ ቀንዲ ጠመትኦም ዳግማይ ኩናት ንምክልኻልን ነቲ ናይ ፕሪቶሪያ ስምምዕ ሰላም ኣብ ባይታ ንምትርጓምን እዩ ነይሩ ድማ ኢሉ ትጸብጻብ ኣብቲ ዘተ ተሳተፉ አምባሳደር አዲስ ዓለም ባሌማ ንሚዲያታት ከም ዝገለጽዎ መሪሕነት ትግራይ ነቲ ዞባ ዘጋጥሞ ዘሎ ሰብአውን ጸጥታውን ብድሆታት ንምፍታሕ ግብራዊ ስጉምትታት ክወስዱ ንኦባሳንጆ ሓቲቶም ኣለው ህወሓት ብወገኑ መንግስቲ ፌደራል ኣብ ሰሜን ምዕራብ ትግራይ ናይ ድሮን መጥቃዕቲ ፈጺሞ ክብሉ ወቂሶም ይኹን እምበር እቲ ምስሕሓብ ካብ ውሽጢ ዓዲ ሓሊፉ ዘባዊ መልክዕ ይሕዝ ከም ዘሎ ትካላት ዜና ይሕብሩ ኣለው ህወሓት ምስ ኤርትራ ሓድሽ ናይ ጥቕሚ ምሕዝነት ይፈጥር ከም ዘሎን
بوغن دوب سودان ون ناي سودان عطوات حالتات ناب غاداريف دوب وتعدرات يتقعو كمزلو بمقلات إذا تاونت حوحات كمزلو منغستي إثيوبيا حبر إذا كنتات زي بحافشة زوبا قرنا أفريكا ناب زي تدلي عبي وتعدراوي قوسي كأتو كمزخل تنتنتي يتنقعو بحافشو سبيلاويان زيقاتات تقراي كابتناي قدم كنات كي حاويو حجون داقماي سقات كنات وريدو وميركب زبالة طبطاب أفريكان ريبورت أحقراويان حيلتات مالتون حبرة أوروبان حبرات منغستات أمريكان كالوتن كابوتا دراوي مسحاب تغطيبهم نابناي سلام مدرخ كملاسو تاوعيت مغرابو حبيرو كاب أقسماوين مرخب حفاش ناي زعلة زيناتات كتكتاتلو تانيخوم نمكتتالكم نمسكن نزترفو مدباتنا سناي جزي